ማእከል ዕዳጋ ሰብኡተን ዝፈትሓ ደቂ ኣንስትዮ እዚ ድማ ሓንቲ ሰብኣያ ዝፈትሐት ሰበይቲ ዘዳለወቶ ድግስ እዚ መስመር ባቡር ንምድረ በዳ ሰሃራ ኣብ ክልተ መቂሉ ዝሓልፍ ኣብ ኣፍሪቃ እቲ ዝነውሐን ሓደገኛን መስመር ባቡር እዩ ግዝፊ መለክዕ ጽባቐ ዝኾነሉ ደቂ ኣንስትዮ ምእንቲ ጸቢቐን ክረኣያ በስገዳድ ልዕሊ ዓቕመን ክበልዓ ዝግደዳሉን ክሳብ ሎሚ ጸሊም ሰብ ከም ባርያ ዝሽየጠሉ ሃገረ ጸለምቲ እውን እዩ እንኳዕ ናብ ሰሜን ምዕራባዊት ኣፍሪቃዊት ሃገር ማውሪታንያ ብድሓን መጻእኩም ሰላምታይ ረሳዕናን ፍትዋት ተኸታተልቲ መስትያት ዓለም ሎሚ ኣብ ማውሪታንያ ንዝርከቡ ሓደ ኣገረም ተርእዮታት ዝደስስ ትሕዝቶይና ሒዝና ቀሪብና ዘለና ሰናይ ምክትታል እዛ ትዕዘብዋ ዘለኹም ሓፍትና 4 ግዜ ተመርዓ 4 ግዜ ሰብኣያ ዝፈትሐት ኮይና እዚ ትዕዘብዎ ዘለኹም ድግስ ድማ ንመበል ራብዓይ ሰብኣያ ብዕውት መንገዲ ስለ ዝፈትሐቶ መሓዙታ ኣኪባ ዝወደበቶ ግብጃዩ እዛ ካልእ ሓፍትና ግን ፍትሕ ትፈቱ ትመስልኛ ምክንያቱ ክሳብ ሕጂ ክልተ ሰብኡት ጥራያ ፈቲሓ ዘላ ኣብ ኣፍሪቃ ብምዃኑ ነትልክዓዊ ቁፅርን ምፍላጡ ዘጸግም እንተኾነ እኳ 50 ሚእታዊት ካብ ኣንስቲ ማውሪታንያ እንተወሓደ ሓንሳብ ተመርዐን ዝተፋታሐን ይብል ሓደ ኣብ ቀረባ ግዜ ዝወፀ ጸብጻብ እዚ ኣብታ ብሃይማኖታዊ ስርዓተ ሕጊ እትመሓደር ሃገረ ማውሪታንያ ይፍጸም ምህላው ከገርመና ናይ ገድን እዩ እቶም ብኣንስቲ ማውሪታንያ ዝቐርቡ ናይ ፍትሕ ምኽንያታት ኣዝዮም ዘደንጹ እዮም بمسرت مورالو حقي موريتانيا حانت سبيتي سبايا عو بمبال مسزوغطعا ويون مستتصرفا ناي مفتحو مسل علوا اذا نعزوا زلنا حفتنا ابنت نخال اي سبايا كتفتحو زغبرا مخنيات عويلو سلازملسلا مخانيات تزارب ኣብ ማውሪታንያ ሓንቲ ተመርዓ ዝተፋትሐት ሰበይቲ ከምቲ ኣብ ካልእ ክፋል ዓለም ዝረአ መዛረብ ሰባትን መዕለል ቡንን ኣይትኸውና በንጻሩ ተመክሮ ዘለዋያ ተባሂላ ብሰብኡት ልዕሊ ሓደስተ ሓዳር ዘይፈተና ደቂ ኣንስትዮ ትምረጽ እዚ ነገር ግን ኣብ ደቂ ተባዕትዮ እቲ ሃገር በፂሑ በንጻርዩ ሓደ ተመርዒ ዝተፋትሐ ሰብኣይ ከም ስድራ ቤቱ ከኣል ዘይከኣለ ሕማቕ ሰብኣይ ስለ ዝረአ ብኣንስቲ ተቐባልነት ኣይረክብን ሓንቲ ዝተፋትሐት ሰበይቲ ድማ ሰብ ምእንቲ ክፈልጠላ ብኸምዝ ንዕዘቦ ዘለና ኣገባብ ኣዝማዳን ፈተውታን ኣኪባ ዕሙር ጓይላ ትተክል ቅድሚ ድግስ ምውዳባ ግን እቲ ድግስ ፍትሕ ድሕሪ ምፍጻማ ድሕሪ 3 ወርሒ ይካየድ ከም ዘሎ ክረጋገጽ ኣለዎ እዚ ድማ ካብታ ኣቐዲሙ ዝነበረ በዓል ቤታ ከም ዘይጠነሰት እቲ ናይ መጻእ ሰብኣያ ክፈልጠላ እትገብረሉ ሓደ ሜላዩ ኣብ ማውሪታንያ ናይ ዝተፋትሓ ኣንስቲ ማእከል ዕዳጋ ኣሎ ካብ ሓዳረን ዝተፋትሓ ኣንስቲ ኣብ ግዜ ሓዳረን ዘጥረይኦ ንኹሉ ዋጋ ከውፅእ ዝኽእል ንብረት ተሰኪመን ናብቲ ዕዳጋ ብምኻድ ንመሸጣ ዘቕርባሉ ማእከል ዕዳጋ እዩ ፍትሕ ረብሓ ዘለዎ እኳ እንተዘይኮነ ኣንስቲ ማውሪታንያ ግን ካብ ነፍሲ ወከፍ ዝፍጽምኦ መስርሕ ፍትሕ ብኸመይ ልዑል መኽሰባት ግሒጠን ክወፃ ከም ዘለወን ብዝግባእ ዝርድኣ ኣንስትየን እዚ ማእከል ዕዳጋ ዝተፋትሓ ደቂ ኣንስትዮ ብዝተፋትሓ ኣንስቲ ዝተመስረተ ኮይኑ ነቲ ንብረት ብምግዛእን ንሓደስቲ መርዓውቲ ብምሻጥን ዝናበራ ብርክት ዝበላ ኣንስቲ ድማ ኣለዋ ሓንቲ ሰብኣያ ዝፈትሐት ሰበይቲ ካብ እትፋታሕ 3 ወርሒ ምስ መለአት ሓደ ብሳዕስዒትን ሆይታን ዝስነ ዕሙር ድግስ ተካይድ እቲ ዓለት ድግስ ቅድሚ ምእካላ ቅድሚ ሓደ መዓልቲ ከዓ መሓዙታ ናብ ገዛኣ ብምምጻእ ሒኛ ይለኺኣ እዚ ድማ ነፃን ንሓድሽ ሓዳር ድልውቲ ከም ዘላ እትነግረሉን ቀንዲ ምልክት እዩ ኣብ ማውሪታንያ ወላዳ ሓዳር ምስ ፈረሰ ጽምብል ዝግበር እንተኾነ እትፍትሕ ሕማቕ በሰላ ኣይገድፍን እዩ ማለት ግን ኣይኮነን ብፍላይ ኣብ ዛሜላ ዝተረሓቐ ወሊድ ንጋዶ ዝኾነላ ማውሪታንያ እተን ካብ ሓዳርን ዝፋትሓ ደቂ ኣንስትዮ ኩለን ክበሃል ብዝከኣል ካብታ ኣቐዲሙ ዝነበረ ሓዳርን ቆልዑ ዘፍራየን ካብ ሓዳርን ምስ ተፈትሓ ናብ ገዛ ስድረአን ስለ ዝምለሳ ሓላፍነት ምዕባይ ናይቶም ካብታ ሓዳር ዝተረኽቡ ቆልዑ ኣብተን ኣንስቲ ዝወድቕ ገለገለ ኣንስቲ ድማ ደቀን ንበይነን ከዕብያ ስለ ዘይክእላ ንደቀን ናብ ንቆልዑ ብሓደራ ዘዕብያ ትካላት ክሰድኦም ይረኣያ
ካብዛ ሃገር ዝስምዑ ሓበሬታታት ኣዝዮም ኣገረምትዮም ኣብ ማውሪታንያ ጽባቐ ሓንቲ ጓል ኣንስተይቲ ዝውስኽ ግዝፋ ምስ ዝውስኽ እዩ እቲ ሓንቲ ጓል ኣንስተይቲ ጽብቕትን ብኩሎም ደቂ ተባዕትዮ ተደላይትን ዝገብራ ቀንዲ መዐቀኒ ግዝፋ እዩ ሓንቲ ኣደ ጓላ ብዝግባእ ገዚፋ ጽባቐ ወሲኹ ብዙሓት ደለይቲ ረኺባ ኣማሪፃ ሓዳር ምእንቲ ክትምስርተላ ካብ ጓል 5 ዓመት ጀሚራ ካብ መጠን ንላዕሊ ዝኾነ መግቢ ክትምገብ ተገድዳ ኣብ ማውሪታንያ ንጓላ ግዴታ መግቢ ምምጋብ ሓንቲ ኣደ መጻኢ ዕድል ጓላ ምእንቲ ክጽብቕ እትገብሮ ዝዓበየ ኣስተዋጽኦ እዩ እስከበሉ ዕለታዊ ኣመጋግባ ሓንቲ ማውሪታንያዊት ህፃን ብሓባር ንተዓዘብ መጀመርታ ቁርሲ ዝዳለወላ መጀመርታ ሽኮር ዘለዎ ጸባ ገመል ትሰቲ ዕረፍቲ ዝበሃል ነገር የለን ኣብ ልዕሊኡ ገዓት ትውስኽ ማይ ነጢቦ ዝለምለመ ሓሩጭ ብምጭባጥ ከኣ ልክዕ ከም በሶ ትበልዖ ከምዚ ጌራ ድማ እንተወሓደ ንኽልተ ሰዓት ቁርሳት ትምገብ ክንዲ ዝኣክል መግቢ ኣይበልዕን ዝበለት ህፃን መጀመርታ ምስ ማሓዙታ ከይትራኸብ ትኽልከል ሕራኢላን ተዘይበሊዓን በቲ ዝኣብየቶን ተቐፂላን ግን ኣእዳዋ ተኣሲሩ ብግዴታ መግባ ክትበልዕ ትግደ እዚ ባህል ድማ መብዛሕትአን ደቂ ኣንስትዮ ህፃናት ማውሪታንያ ንሓፂር እዋን ክሓማን ኣብ ዝተናውሐ ግዜ ድማ ንዝተናውሐ ሕማም ክቃልዓን ምኽንያት ይኸውን ይኹን እምበር ኣብዞም ጓሶትን ሰበኽ ሳግማውያንን ዝኾኑ ዜጋታት ማውሪታንያ ቀጣን ጓል ኣንስተይቲ ሓዳር መስሪታ ውላዳ ክትርእን ስድራ ቤት ክትምስርትን ስለዘይትዕደል በዚ ኣገባብ ክትሓልፍ እያ እትግደድ إذا هاجر جن كال زي تنجرة جودون هاللوا ماوريتانيا تسلمت سبات كسب حجي ببارنت زشيت ولا نايت تسلمت هاجرة أب علمنا أتاني مود أتانك دبارة دون بالست سماعت هاجر ماوريتانيا أبشن جعتميت إنسانين حدا عم تمرت ننك دبارة بوجع دو كانت بلتو كسب كل تشحن عسرت شوعة عم تمرت جن أبنك دبارة نزنت فوق سب بحجي زحتت حجي نبران أتي أب كل تشحن عسر شو مونتن عم تمرت زوات ناي World Slavery Index أب كم زحبرو 400 كاب زيجاتات ماوريتانيا أب تحت بارنت يوم هيوتهم زمرحو أب ماوريتانيا بارنت أورقت استخل كلنا جر كوانتخنة أب تكبرجن تسلمتي أب تهاجر كساب لوميم زشيتو نتو قداي مليسو أجر رمز جبرو دما نتزبزح قصر حزبي ماوريتانيا تسلمتي زشفنو مخانوميو بفلاي اتم كم باروت زشيتون زجزون هارايتين زبهالو تسلم زحبرم قبيلة كاب تقلالا بزح حزبي ماوريتانيا نت 400 تيشفنو اتم بتحتي بارنت هيوتهم زمرحو ماوريتانياوين بزعباتي كاب بارنت وتأزلو كالعلم أخول جنزابة سلزي بلوم باريا كوينوم كم زلوون أي فلتنيوم مبزحت أب ماوريتانيا زلو باروت كاب سدرابيت زتورسيوم أبون عدن ناي حانت سدرابيت باريان تنيروم اتوم نساتوم زولدوم قلعتون ناي قويتوتوم باريا كوينوم هيوتوم ملو ينورو مريروم نزناي بارنت هيوت قديفوم زواتسو وحداتيوم مخنياتو كاب جزا قويتوتوم واتيوم زنبرولو جزايخون زمقبو مقبي سلزي هلوم تمليسوم ناب جزا قويتوتوم كأطويم زقددو ماوريتانيا زيغاتا ببارنت زقزولا انتخانقن بزعوا بارنت مزراب قبن زخانلا هاجرا اب ماوريتانيا باروت كوينوم بزعبا زنبرو زلو سبات مزرابن نتوم كبارنت كوات اوزدليو زيغاتات محقازن مس منغست تهاجر اقاچيو ناب محيور كتورور زقبر حادقنيا سقومتيو اتوم نتحاكين مسناد ناب تهاجر استقعزو غازيت انياتاتون كاميراتاتوم تحديكم كاب تهاجر كم زباريوم كوينوم سرعة بابور ماوريتانيا أمل العالم أزيوري سرعاتيو نمدر بدا سهارا أبكلت بممكال دما نمدبر معدن تهاجر مسود باويت كتما يراخب ازي حانت مسمر رايزلاتو مسمر بابور ماوريتانيا ني أستاد شو 404 كيلومتر نوحات زلو خينو كتقو عزلو أزي حدقنيا مسمر بابوريو ازي أبشنج عتميتن سوسان سلستان عامة مرد زتهانت مسمر عند حقو مدر بدا سهارا زبل كتسل سمستوحويو اتا بابور دما لعل شو عتميتي كيلومتر نمقعاز بقمقم لعل 10 ساعتا بيلي وستلا كان دسرا حزا بابور تعنت من مللا سكوان تخانة أبرخاتات دون دابلت جن نتوم أقل قلوت مقعازيا زدليو زيقاتات تهاجر تتعن أبتي أبقزي كاتري أعتمتي
زحقق مقات اب ግዜ ምሸት ድማ ኣዕጽምቲ ሰንጢቑ ዝኣቱ ዛሕሊ ዘለዎ ጭው ዝበለ ምድረ በዳ ሰሃራ ማዕድን ኣብ ዝተጻዕነት ባቡር ንልዕሊ 20 ሰዓታት ምጉዓዝ ንህይወትካ ኣዝዩ ሓደገኛ እኳ እንተኾነ እቶም ካል ኣማራጽ ዘይብሎም ዜጋታት ማውሪታንያ ግን ነቲ ሓደገኛ ጉዕዞ ብፍቓዶም ይጓዓዝዎ ማውሪታንያ ካል ኣገራም ነገር ዘለዋ ሃገር ውንያ እቲ ጭው ዝበለ ምድረ በዳ ሰሃራ ምስ ኣትላንቲካ ውቅያኖስ ዝራኸበላ ሃገር ጠቕላላ ብዝሒ ህዝቢ ሃገር ማውሪታንያ 4.6 ሚልዮን ኮይኑ ቋንቋታት ዓረብን ፈረንሳን ድማ ኣብታ ሃገር ብብዝሒ ዝዝረቡ ቋንቋታት እዮም እዛ መብዛሕትኡ ህዝባ ጓሳ ዝኾነላ ማውሪታንያ ብሰንክቲ ናይ ምድረ በዳ ባህር ዘለዎ ኩነታት ኣየራን መሬታን ብዙሕ ዝሕረስ መሬት ዘይብላ ሃገር ድኽነት ሽቕለት ኣልቦነትን ዘይርጉእ ቁጠባን ድማ ቀንዲ መግለጺታት እታ ሃገር እዮም መብዛሕትኡ ክፋል ማውሪታንያ ብፍላይ ድማ ሰሜናዊ ክፋል ማውሪታንያ ብምድረ በዳ ሰሃራ ዝተሸፈነ እዩ ደቡባዊ ክፋል እታ ሃገር ድማ ኣካልቲ ካብ ኤርትራ ክሳብ ኣትላንቲካ ውቅያኖስ ዝዝርጋሕ ዞባ ሳሕል እዩ ደቡባዊ ምዕራብ ክፋል እታ ሃገር ድማ ማውሪታንያ ምስ ሰኔጋል እትዳወበሉን ሩባ ሰኔጋል ዝፈሰሉ ኣከባብን ኮይኑ ክሕረስ ዝኽእል ልሙዕ መሬት ዘለዎ ክፋል እታ ሃገር ድማ እዩ ሕርሻ ምግፋፍ ዓሳን ናይ ማዕድን ስራሓትን ከዓ ቀንዲ ምንጪ መናበሪ ማውሪታንያውያን እዩ ጽላት ሕርሻ ብፍላይ ድማ ምርባሕ ኣግማል ኣጣልን ካልኦት እንስሳታት ዘቤትን ቀንዲ መናበር ዜጋታት ማውሪታንያ ኮይኑ ኣብ ደቡባዊ ክፋል ማውሪታንያ ግን ሕርሻዊ ንጥፈታት ዝውትር እዩ ምዕራባዊ ክፋል እታ ሃገር ምስ ኣትላንቲካ ውቅያኖስ ስለ ዝዋሰን ነቶም ብምግፋፍ ዓሳ ዝናበሩ ዜጋታት እታ ሃገር ከም ገነት ዝቑጸር እዩ ካብቶም ማውሪታንያውያን ዓሳ ዝገፍሎም ገማግም ውቅያኖስ ሓደ ኮይኑ ከም ማእከል ዕዳጋ ዓሳታት ኮይኑን የገልግል ኣብ ማውሪታንያ ምግፋፍ ዓሳ ብባህላዊ መንገዲ ዝከናወን ብዘገርም መንገዲ ድማ መብዛሕትኦም ኣብታ ሃገር ዘለው ገፈፍቲ ዓሳ ሰኔጋላውያን እዮም ክቡራት ተኸታተልቲ መስትያት ዓለም ንሎሚ ዘዳለናዮ ኣብ ማውሪታንያ ዘለው ኣገረምቲ ሓቅታት ዝደስስ ትሕዝቶ እዚ ዝተኸታተልኩሞ ነይሩ ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ